دمتي السنة زي كاب كتما لندن زم حلالف دمتهم دمتي السنة دمتي السنة بحاتير معبل حموسن قدامن باك وتاترا إيرترا كاب ساعات شمونتك ساب ساعات شعات تناي مشت عب 15545 كيلو هرتز ويكا 109 متر باند زفنو بساتلايت عب نايل سات عب 11678 ميجا هرتز بولارايزيشن فيرتيكال ناب إيرتران كبابيان نعسران 4 ساعات زم حلالف عمل عالم زركبو إيرتراويان ناب زدلي ساعات عب asena.com بإنترنت زكتاتلوو بولنتاويا بركتو حزب تدقفو دمصي حزب زقالح نصا مدبر راديو إرتراويانيو سي أسر يا سي أسر يا سي كبرات تخاتلت دمص سنا كما يتوعلو أبناء لهم صوني 18 حمل مدبنا سلسة رئيتوتات تخاتلتنا بركتنا سنا كنقرب لكمنا فلما حزب إرترا بأربعة حلنقي قصعلو بزبلار استي تلال كاب حبرات منكسات أمريكا قتلنا وعلو جنيفا زنصرو بوليتيكا هاغواف بزبلار استي تحدث كيدانه كاب برمنغهام عباي بريطانيا كم اون ملسي ندكتور اسمروم لغسه أبقدم عالم نحق دفينو نسقاي حزب إرترا زخا حدا مدره أنصار صبصاب كوميشن اوف انكوايري بعقبا قبر مدهن كاب حبرات منكسات أمريكا أكتاتلنا كنقرب لكمنا سناي مكتتالي قبرلكم بروخ مشت تونينو يا غير فيك ما ينعوض بفاروانو قولنا أسرع أبحال وقينو تغيب شبر تونينو ما أدسنا في التتبت ما تخلان سفر ما توريستي ما أسمر حوان حماسن ما عسكرات كونان ملكا عن لويتان يا أمباسادر أبيض حماسن ما عسكرات كونان شيبا خبرسو نتعطات فرسو أسمورا وجهها تضمسيسو تعاول لي لبتم وتتا كلنا سحقنا هاي توتا بوتا هاي توتا بوتا تعالي لبتم وتتا كلنا سحقنا هاي توتا بوتا هاي توتا بوتا يدرا أسمرا وقفتي سلام زي رخبت حارليتي زنبرا كرمات تغنتيتو جزية تلويتو تكالو تتاوش تازم بروز تقمواتو تكالو تتاوش تازم بروز تقمواتو شيبا خبرسو نسعتات فرسو أسمرا وجهها تدمسيسو تعاول لي لبتم وتتا
كلنا يسحقنا عيتوتا بوتا عيتوتا بوتا فعولي لبتم وتتا كلنا يسحقنا عيتوتا بوتا عيتوتا بوتا فعولي لبتم وتتا كلنا يسحقنا عيتوتا بوتا عيتوتا بوتا فعولي لبتم وتتا كلنا يسحقنا عيتوتا بوتا عيتوتا بوتا ህዝቢ ኤርትራ በርባዕተ ሓለንጌ ይቕፅዓሎም ኣብዚ እዋን እዚ ኤርትራውያን ኣብ ታሪኽና ሰሚዕናዮን ኣጋጢሙናን ዘይፈልጥ ንህላወናን ሃገራዊ መንነትናን ኣብ ኣዝዩ ሓደገኛ ኩነታት ዘውድቕ ብድሆታት ተቓሊዕና ንርከብ መበቆልን ውፅኢትን ናይ ኩሉ ጸገማትና ጸላኢ ህዝቢ ኤርትራ ስርዓት ግደፍ ምዃኑ ዘማትእ እኳ እንተዘይኮነ ከም ህዝብን ወነንቲ ዕድላትናን መጠን ነቲ ብኣረሜናዊ ስርዓት ግደፍ ዝፍጸም ዘሎ መዘና ዘይብሉ ግፍዕን ኣደራዕን ንምውጋድ ብዝግባእ መኪትና ዶ ዝብል ሕቶ መልሱ ኣይፋል ስለ ዝኾነ ኤርትራውያን ግዳይን ተሰከምትን ሕሰም ህግደፍ ካብ ምዃን ሓሊፍና መናዋሕቲ ጸገማትና እውን ንሕና ንገዛእ ርእስና ኢና ንምጉተይ ዘጫብጥ 4 ነጥብታት ንሰማዕቲ ኸካፍል ቀዳማይ ሓለንጌ ህይወት ካብ ዘለውን ታሕቲ ካብ ዝሞትን ላዕሊ ቅድሚ ናጽነት ኤርትራ ስርዓታት ኢትዮጵያ ይኽተልዎ ብዝነበሩ ኤርትራ መሬታ እምበር ህዝባ ኣየድልየናንዩ ኣዕናው ሜላታት ህዝቢ ኤርትራ ነቲ ዝተጐብጠ መሬቱን ዝተጋህሰ መሰሉን ክረጋገጸሉ ዝጠለቦ ሕጋዊ መንገዲ ብኣፈሙዝ ብረትን ሓይልን ስለ ዝተመለሰሉ መንበር ኣባይቱ ንብረቱን ስለ ዝዓነወን ኣብ መሬቱ ብሰላም ክቕመጥ ስለ ዝተሓረመን ናብ ስደት ከምርሕ ተቐሲቡ ክሳብታ ንኣስታት ፍርቂ ዘመን ብሃረርታ ዝተጸበያ ዕለተ ናጽነት ትረጋገጽ ድማ ኣብ ዝተፈላለያ ሃገራት ከርፋሕ ናብራ እናተጻወረን ንሰውርኡን ናሓብሓበን ንዓመታት ተጸሚሙ እታ ንዓመታት ክሓልማ ዝጸንሐ ክቡር ዋጋ ዝተኸፍለላ ናጽነት ደበኽ ምስ በለት ድማ ከይወዓለ ከይሓደረ ናብታ ኣምዑቱ ዝተቐብረትላ መረበቱ ክምለስ ተብተበለ ይኹን እምበር ብሰንኪ ቀይናን ፖሊስታት ውልቀ መላኽ ኢሳያስ ኩሉ ጽቡቕ ሕልምታትን ድሌታትን ህዝቢ ኤርትራ ኣረኣያ በርቂ ኾይኑ ህዝቢ ኤርትራ ኣብ ሃገሩ ብሰላም ክነብር ሃገሩ ከመሓድርን ዝዓነወ ቁጠባዊ ትካላቱ ክሃንጽን ዕድል ኣይተዋሃቦን በኣንጻሩ ምሩጻት ደቆ ኣብቲ ህግደፍ ዘሳወሮ ኩናት ምስ ጎረባብቲ ሃገራት ክጥበሱ ዳግማይ ናብ ስደት ከምርሕ ብስእነትን ሕፅረትን ማሕበራዊ ኣገልግሎት ክሳቐን ብዘይ ፍርዲ ክእሰር ክቕንጸል ንብረቱ ክዝረፍ መሬቱ ክግበት ከይዛረብ ኣፉ ክዕበስ ከይሰርሕ ኣእዳው ክእሰር ተፈሪዱ ኣብ ትሕቲ ህግደፍ ዘሎ ህዝብና እንኮ ዘላቶ ዕድልን ናጽነትን ክሳብ ሓመድ ኣዳም ዝለብስ ኣብ ድነ ማእሰርትን ሞትን ምጽባይ ጥራሕ እዩ ካልኣይ ሓለንጌ ስደት ናብ ዘይተረፈጠ ቦታ ድሕሪ ናጽነት እሞ ድማ መዘና ኣልቦ መስዋዕቲ ኸፊልካ ናብ ስደት ምምራሕ ስጊንጥር እዩ ጠንቅን ብዝሕን ኤርትራውያን ስደተኛታት ስርዓት ግደፍ ዘቕርቦ ኣሽሙር ሓሶትን ከምኡውን መግለጺታት ትካላት ውድብ ሕቡራት ሃገራትን መራኸቢ ብዙሃን ምዕረባዊ ዓለምን ንጐድኒ ገዲፍካ ኤርትራዊ ኣብ ሃገሩ ንኽነብር ስለ ዝሓሰሞን ብኣገዛዝ ኣመልካዊ ስርዓት ግደፍ ተስፋ ስለ ዝቖረጸን እዩ ዕረ እናጣዕሞ ጉዕዞ ስደት ዝመርጽ ዘሎ ኤርትራ ሃገሮም ገዲፎም ናብ ስደት ካብ ዘምርሑ ኣሕዛብ ድሕርተን ብኹናት ሓድሕድን ጣልቃ ምትእታው ምዕረባውያን ሃገራትን ዝሕመሳን ህዝበን ናብ ስደት ዘምርሕ ዘሎን ሃገራት ሶርያ ኣፍጋኒስታን ኢራቅን ሶማልያን ትስራዕ ሃገር እያ እቲ ዝስደድ ዘሎ ኤርትራዊ እቲ ኣብ ቁጠባዊ ልምዓት ጽላታት ትምህርቲ ምርጋጽ ሰላም ጥዕናን ካልእ ዓውድታትን መሪሕነት ተራ ክጻወት ዝኽእል ሕመረት ሕብረተሰብና እዩ ምጽናት ናይ ዝመንእሰይ ወለዶ ድማ ብቐሊሉን ኣብ ሓጺር እዋንን ዘይፍወስ ማሕበራውን ቁጠባውን ሰለሎ ኣለዎ ኤርትራ ብሕፅረት ዓያይ ጉልበት ምሁሩን ተመራማርን ኣካል ተካኢ መጻኢ ወለዶ ብዘይ ኣቦ ዝዓብዩ ዘኽታማት ቆልዑን ዘይምምጥጣን ደቂ ኣንስትዮን ደቂ ተባዕትዮን ክትሳቐያ ኣብ ገጠራት ኤርትራ መቓብር ዝኹዕቱ ሬሳ ዝስከሙ ኣብ መርዓን ካልእ ማሕበራዊ ኣጋጣሚታትን ዝነጥፍ ጥር ዝብል መንእሰይ ስለ ዘየለ ነዚ ዝተጠቕሰ ግዴታ ንምምላእ ብምርኩዝ ዝተደገፉ ኣረጋውያን ኣቦታትን ኣዴታትን ክፍጽምዎ ምርኣይ ንቡር ኮይኑ ኣሎ
ብድሆታት እቶማሽሓት ገንዘብ ተለቂሖምን ተሓሪጦምን እግሮም ናብ ዝመርሖም ስደዱ ዘለዉ ኤርትራውያን ካብ ስድራቤቶም ምፍልላይን መጻኢ ህይወቶም ምዝራግን ጥራይ ዘብቅዕ ኣይኮነን። ኣብ ምድረ በዳ ሰሃራ ብጥሜትን ጽምእን ይሞቱ፣ ኣብ ማእከላይ ባሕሪ ይጥሕሉ፣ ብነጋዶ ሰብ ይቕተሉ፣ ይእሰሩ፣ ይቕጥቀጡ፣ ተጠቢሖም ኮላሊቶም ይሽየጥ፣ ደቂ ኣንስትዮ ይዕመፃ፣ ይጠንሳን ይጭወያን። ብዙሓት ኤርትራውያን ነቲ ኣብ ጉዕዞኦም ዘጋጥሞም ጸገማት ክጻወርዎ ስለ ዘይከኣሉ ኣእምሮኦም ይስሕቱን ነብሰ ቅትለት ይፍጽሙን። ከምቲ ሓንቲ ኤርትራዊት ሬሳ ኤርትራውያን ካብ ማእከላይ ባሕሪ ከም ዓሳ ተገፊፉ ክወፅእ ምስ ተዓዘበት ዝርንዛሕና ነብዐት ኤርትራውያን ክንመውት ጥራይ ዲና ተፈጢርና ኢላ ዝገለጸቶ ሞትን ስቓይን ኤርትራዊ ብስደት ናብ ዘይተፈልጠ ቦታ ኸብቅዕ ኣይክእልን እዩ። ሳልሳይ ሓለንጊ ኣሰቃቒ ህይወት ኣብ ስደት ካብ ኣብ ኤርትራ ኣብ መወዳእታ ዘይብሉ ኩርኳሕ ምንባር ብቕሳበ ኣብ ዝኾነ ኩርናዕ ዓለም ምጽጋዕ ምርጫ ብዙሓት ኤርትራውያን እዩ። ኣብ ህይወት ደቂ ሰባት እቲ ካብ ኩሉ ዝኸፍአ ተመጽዋቲ ምዃንን ዕድልካ በዓልኻ ዘይምውሳንን እዩ። ኣማይታ ሸሓት ኤርትራውያን ካብ ኣደራዕ ህግደፍ ተገላጊሎም ኣብ ጉዕዞ ስደት ካብ በላዓት ሰብን ባህርያዊ ሓደጋታትን ድሒኖም ኣብ ሳልሰይቲ ሃገር ፖለቲካዊ ዕቑባ ምስ ሓተቱ ክሰግርዎ ዘለዎም መሰናኽላት እውን ቀሊል ኣይኮነን። ኣብ ዓንቀጻት ውድብ ሕብራት ሃገራት ንመሰል ስደተኛታት ዝጣበቕ ሕግታት ዝኾነት ሃገር መሰልን ድሕነትን ስደተኛታት ከተኸብር ዘገድድ እኳ እንተኾነም ገለ ሃገራት ብሰበብ ውሽጣዊ ጸጽተአንን ቁጠባዊ ጸገማተንን ንኣህግራዊ ውዕላት ብምጥሓስ ኣብ ልዕሊ ስደተኛታት ማእለያ ዘይብሉ ግፍዕታት ይፍጽማ። ንኣብነት መንግስቲ እስራኤል ነቶም ካብ ጸበባን ስቓይን ስርዓት ግደፍ ኣምሊጦም ኣብ እስራኤል ዝኣተው ኤርትራውያን ስደተኛታት ናይ ፖለቲካ ዕቑባ መሰሎም ብምግሃስ ኣብ ኣብያተ ማእሰርቲ ምድጓንን ብዘይድሌቶም ናብ ካልእ ሃገር ምጥራዝን ኣብ ልዕሊ ኤርትራውያን ዝውርድ ዘሎ ድርብ ሓለንጊ እዩ። እቲ ምስ ስርዓት ግደፍ ብርኹስ ረብሓ ኮሸምሸም ዝብል መላኽ ስርዓት ሱዳን እውን ንብዙሓት ኤርትራውያን ካብ ማዓስከራት ስደተኛታትን ኣብ ጉዕዞ ብቓጽያ ብምኽታርን ንኽሞቱን ክእሰሩን ስርዓት ግደፍ የረክቦም ኣሎ። ኣብ ማዓስከራት ስደተኛታት ኢትዮጵያ ዘለዉ ልዕሊ 100,000 ኤርትራውያን ስደተኛታት እውን ወዮድኣ ንጸገማቶምን መሰላቶምን ዘእውየሎም ሰብ የለን እምበር ብዘይ እኹል መግቢ፣ ኣገልግሎት ጥዕና፣ መጓዓዝያ ዝስተ ማይ፣ መንበር ኣባይቲ፣ መብራህቲ ንነዊሕ ዓመታት ብቑሪ ፀሓይን ጥሜትን እናተገርፉ እዮም ምስ ዕድሎም ዝራገሙ ዘለዉ። እቲ ብኣፉ ወካል ህዝቢ ኤርትራ ክመስል ዝፍትን ስርዓት ግደፍ እውን ነቶም ኣብ ዝተፈላለያ ሃገራት ብዘይ ሕጊ ዋና ሲኢኖም ዝእሰሩ፣ ዝባረሩ፣ ንብረቶም ዝዝመት፣ ብሓደጋ ህይወቶም ዝስኡኑ ዘለዉ ኤርትራውያን ከበሮም እውን ወሲዱ ኣይፈልጥን ጥራሕ ዘይኮነ ሕራ ኣይኮኑ ኤርትራውያን ኣይኮኑን ዝብል መልሲ እዩ ዝህብ። ራብዓይን ናይ መወዳእታን ሓለንጊ ጠባይ ምቕጣንን ዕድልካ ምስባርን ካብ ዝውለዳት ሒዘ ክሰምዖን ብግብሪ ክዕዘቦን ዝጸናሕኩ ዓብ ቁም ነገር ህዝቢ ኤርትራ ጻዕራም፣ ለጋስ፣ ለባም፣ እሙንን ዝብሉ ጉዳያት እዮም። እዞም ዝተጠቕሱ ክብርታት ዋላ እኳ ንሚዛኖም ዘፍኩስ ገሓማት ኣሰራርሓ ግደፍ ዘሳዕረሮን ገለ ሰባት ብስስዕን ፍትሕ ምስ ተሓረሙ ዘማዕብልዎን ኣብ ፈተነ ይኣትዉ እንተለዉ ከም ቅርሲ ናብ መጻኢ ወለዶ ክሰጋገሩ ዝግብኦም እዮም። ኣብዚ እዋን እዚ ጭዋ ባህሊ ህዝቢ ኤርትራ ኣብ ቦትኡ ደሎ ወይ ተጀሊሑ ዝብል ሕቶ ፍርዲ ናብ ሰማዕ ገዲፈ እቲ ኣብ ስደት ኣብ ገለገለ ኤርትራውያን ሓሓሊፉ ዝርአ ዘሎ ንስምና ዘነውር ተግባራት ከተንብህ ፈቱ። ዝበሉኻ ግበረሎም ወይ ዓዶም ግደፈሎም ማለት ኣብ ስደት ፈቲኻ ጸሊእካ በቲ ናይቲ ዘለኻዮ ሃገር ሕግታት ተቐይድካ ክትከይድን መሰልካ ክትሓትትን ኣለካ ማለት እዩ። ብፍላይ ኣብ ምዕቡላት ሃገራት ኤውሮጳ ብቕሉዕ ከምቲ ንኤርትራ ሓዊስካ ኣብ ዝበዝሓ ሃገራት ኣፍሪቃ ዝዝውተር ሕዱር ሕማም ጉዳይካ ንምስላጥ ብላዕ ክትህብ ሕግታት ክትጥሕስን ከተደናግርን ዘሎ ዕድላት ኣዝዩ ጸቢብን ድርብ ገበንን እዩ። ኣብ ስርዓት ግደፍ ህዝቢ ዘርቀቆ ሕግታት ስለ ዘየለ ጸገማትና ንምፍታሕን ጉዳያትና ንምስላጥን ንጀነራላትን ኣብ ዝኣተናዮ ኣብያተ ጽሕፈታትን ብገንዘብን ዓይነትን ጉቦ ምሃብ መድሃኒት ዘይብሉ ሕማም ኮይኑ ምህላው ዘካታ ኣይኮነን። ናብ ሃገራት ኤውሮጳ ይኣትዉ ካብ ዘለዉ ገለ ኤርትራውያን ሰኽራማት እዮም ብእምባጋሮ ይበኣሱ፣ ብዘይ ፈቓድ ካብን ናብን ይንቀሳቐሱ፣ ጽላኣት ስራሕን ትምህርትን ኣለዎም ዝብሉ ወረታት ኣብ መራኸቢ ብዙሃን ይነፍሱ ኣለዉ። ኤርትራውያን ናጽነትና ብደምና ስለ ዘረጋገጽና ብጅግነት ተፈሊጥና ኤርትራ ብምግሃዝ ሰብኣዊ መሰላትን ተናኻሲት ጎረባብቲ ሃገራትን ተኸሲሳ ኤርትራውያን ብሰንኪ ስርዓት ግደፍ ብስደትን ሞትን ተፈሊጥና ሕጂ ድማ ዋላ እኳ እቲ ኣጸያፊ ተግባራት ብውሕዳት ሰባት ይፈጸም ብሰንኪ ንቑፅ ይነድድ ርሑስ ስለ ዝኾነ ኤርትራውያን
أبزهلنا هلنا كنفقر كنتحجاجز تمازز تحجتات كنكون بسمرات نمثلنا خنطبق لنا كاب ساعة كاتقاطع سلازغونه كاب نفتو هاجرنان سدرا بيتنا كاب تفلنا نابرانا خنمحيش سدرا بيتنا خنحجز أبرتعنا خنسرح كنمهار زلو عدلات كنتكملو عقلن تسفان كنجبر لنا مسرتاو مفتحجن أزياب هاجرنا زلو زيتنا وسرعات نمقلاين أبوتو هزبا وسرعات نمتكالن بحبر مسرحيو صلال كاب حبرات منقستات أمريكا 15 حملة كل تشحن 16 أسكمدون تو فره ومدانان واسكمدون تو حشاشات وسكي من هقي أمان اللي شعبنا للرحمن شعبنا إلا قبأتو ولا قبأت حالتو لا تحزنن إلا أنا مشتاتو بدير استعمار أفكار يوم أفياتو وحنا قلقينا غسل قلوب مرباتو كافلناه كرمناه انبديبو اللي نايتو واللي نايكاتو ومع الأمان الشعب وحيد قبتو يتر أو متهرقاتو يتر أو متهرقاتو الشعب قنص وكونيه للقالي أمع الشعب قنص وكونيه للقالي سند اللولة لإلي كم نواي للتالي سند اللولة لإلي كم إنساي لتوالي أمع الشعب قنص وكونيه للقالي أمع الشعب قنص وكونيه للقالي سند اللولة لإلي كم نواي للتالي سند اللولة لإلي كم إنساي لتوالي شعب انت قاما فتح من دي وديه شعب انت قاما فتح من دي وديه مطور حد من مبطر وحد من دي سديه خايم من تولد أمر تاريخ رسول تهاجيه حنا نوسن الثاني من قبلاتي للتاكي حنا نوسنا الثاني من قبلاتي للتاكي ما انتو خاين ما انتو طيل ماي ما انتو خاين ما انتو طيل ماي نواي كاي تتالي الحوام موعلاي ما انتو خاين ما انتو طيل ماي ما انتو خاين ما انتو طيل ماي نواي كاي تتالي الحوام موعلاي نهب قبت حيسنا لعب شو ما تتمرح نهب قبت حيسنا لعب شو ما تتمرح واحنا سين بتزحنا بدستورة المقراح انفتن حد بدينا وبترقبنا جقاح إلا ناينا بناتا يمرح وين تمرح إلا ناينا بناتا يمرح وين تمرح
منتو طيل ماي منتو خاين منتو طيل ماي نواي كاي تتاليو الحوام موعلاي منتو خاين منتو طيل ماي منتو خاين منتو طيل ماي نواي كاي تتاليو الحوام موعلاي من لتباسو نتباس من لتعارو نتعاري من لتباسو نتباس من لتعارو نتعاري كم مرحونا نتمرح يندلوين ليلي كما نتبع وقلب كم من واين التالي يوم لا تتبصحنا وكرعتنا حلالي يوم لا تتبصحنا وكرعتنا حلالي أمعل الشعب قنص وكونيه للقالي أمعل الشعب قنص وكونيه للقالي سند اللولة لإلي كم نواي للتالي سند اللولة لإلي كم إنساي لتوالي فتن وأليلي شعبنا بمشي تتالي شعبنا فتن وأليلي شعبنا بمشي تتوالي فتن وأليلي شعبنا بمشي تتالي فتن وأليلي شعبنا بمشي تتالي فتن وأليلي شعبنا بمشي تتوالي فتن وأليلي ታደሰ ኺዳነ በርሚንግሃም 7 ሐምለ 2016 ህዝቢ ኤርትራ ብሔራዊ ሃይማኖታዊ ይኹን ከባቢያዊ ድሕረ ባይትኡ ብዘይገድስ ሙሉእ ብሓደ ድምፂ ንለውጢ ተበጊሱ ከም ዘሎ 23 ሰነ 2016 ዓመተ ምህረት ኣብ ጀኔቫ ኣብ ተማሃሳሊ መዓልቲ ድማ ኣብ ኢትዮጵያ ቅድሚውን ኣብ እስራኤል ኣብ ዝተገብረ ሰላማዊ ሰልፍታት ኣመስኪሩ እዩ ነቲ ሰልፊ ክውን ንምግባር ገንዘቡ ዝሃበ ድማ ዕጽፍጻፍ ናይቲ ኣብቲ ሰልፊ ዝተረኣየ ህዝቢ እዩ ምስግደፍ ብረብሓ ዝተኣሳሰሩ ቁንጣሮ ገዲፍካ ኤርትራዊ ኩሉ ንውዕሎ ጀኔቫ 23 ሰነ ኾነ ንጸብጻብ ናይታ ኮሚሽን ሙሉእ ደገፉ ሂብዎም እዩ ውዕሎ ጀኔቫ እምበኣር ህዝቢ ንለውጢ ተበጊሱ ከም ዘሎ ኣመስኪራ እያ ከምዚ ዝበለ ህዝባዊ ምልዕዓላት ክቕጽልን ህዝቢ ኤርትራ ስለመሰሉን ህዝባዊ ሓርነቱን ዝገብሮ ተቃውሞ ብሓደ ድምፂ ከስምዕን ግቡእ እዩ ጀኔቫ ግን ጽቡቕ መልእኽቲ ጥራይ ኣይኮነትን ነጊራ እነካይደ ዘለና ቃልሲ ብዙሕ ሃጓፋት ከም ዘለዎውን ኣነጺራ እያ ገለ ካብቲ ሃጓፋት ድማ ቁጽሪ 1 ኣብ ፖለቲካዊ መሪሕነት ዝተረኣየ ሃጓፍ እዞም ንህግደፍ ዘቆሙ ውልቀ ሰባት ኣብ ዝሓለፈ 25 ዓመታት ብቐጻሊ ዝሰርሑሉን ዳርጋ ኩሉ ሃገራዊ ባጀት ዘፍሰሱሉን ጉዳይ እንተልዩ ኣብ ዓይን ህዝቢ ዝኣቱ መተካእታ ዝኸውን ፖለቲካዊ መሪሕነት ከም ዘይህሉ ምግባር እዩ እቲ ኩሉ ሃገራዊ ባጀትን ገንዘብ ሃገርን ኣብ ጅቡኡ ሒዙ ዝንቀሳቐስ ጉጅለም ካብ ዝኾነ ኹርናዕ ናይ ዓለምና ጽልዋን ተሰማዕነትን ዘጥሪ ሰብ እንተተቐልቂሉ ካብቲ ኣብ ጅቡኦም ዝሓዝዎ ቢልዮናት ገንዘብ እናውፅኡ ኣንጻሩ ኣሎ ዝበሃል ፖለቲካዊ ቐንጸላ የካይዱ ፈተውቲ ዝመስሉ ሃሱሳት ኣዋፊሮም ሰባት ይስምሙ ኣብ ጽምዋን ጸልማትን ሃገራውያን ይቐትሉ ኣብ ገለውን ባዕሎም ንዝፈጠርዎም ውልቀ ሰባት ህቡብነት ከም ዘጥርዩ ብምግባር ፖለቲካዊ ዕልዋ ከካይዱን ውዳበ ብምብታን ድማ ባዶነት ከም ዝፍጠር ክገብሩን ጸኒሖም እዮም እቶም ናብ ከምዚ ዝበለ ገበን ዝለኣኹ ውልቀ ሰባት ንሕጊ ናይተን ዕቑባ ዝሃብኦም ሃገራት ከውሊ ገይሮም ክንቀሳቐሱ ኣይጸገሞምን መርበብ ሓበሬታ ባዶ ሰለስተን ዕላል ውሽጥን ድማ ጉልባብ ናይ ኩሉ እኩይ ገበናት ህግደፍ ኮይነን ጸኒሐን እየን እዚ ዕላል ውሽጢ ኢለዮ ዘለኹ ንብዙሓት ሰባት ሓድሽ ክኸውን ይኽእል እዩ ብጭቡጥ ክንከታተሎ ከም ጸናሕና ግን ካድረታት ህግደፍ ነቶም ናትና እዮም ዝበልዎም ፖለቲካውን ኣካዳሚያውን ድሕረ ባይቶኦም ትሕት ዝበሉ ሰባት ነዚ ኣብ ውሽጥና ጥራይ ኢና ንዛረበሉ ከከም ኩነታቱ ስም ኣውራጃ ብሔር ሃይማኖት ወዘተ እናጠቐሱ ድማ ንሳቶም ከይሰምዕዎ ተጠንቀቑ እናበሉ
ኣዝዩ እኩይ ፈላላይን ምህዞ ዘረባታት እናዘርግሑ ህዝቢ ክፈላልዩን ጥርጡራት ማሕበረኮማት ክፈጥሩን አንጻርቶም ተቃውሞ ክመርሑ ይኽእሉ እዮም ዝበልዎም ሰባት ፖለቲካዊ ቅንጸላን ጎስጓስን ከካይዱ ከም ጸንሑ ብዙሕ ሰብ ብፍላይ እቲ ናብኦም ዝቐረበ ዝፈልጦ እዩ። ከም ሳዕቤኑ ኣብቲ ልዕሊ 16,000 ህዝቢ ዝተረኸበሉ ሰልፊ ከተማ ጀኔቭ ኣብ ቅድሚ ሰልፈኛታት ቀሪቡ መተካእታት ዝኸውን ሰልፊ ይኹን ውልቀ ሰብ ወይ ብጥምሮ ልቢ ዝሰልም መደረ ዘስምዐ ኣይነበረን። ኩሎም ቶም ውድባት ኮኑ ሰልፍታት ንመሪሕና ዝብሉ ሰባት ካብቲ ህዝቢ ክሕብኡ እምበር ነቲ ሰልፊ ክመርሑን ኣፍ ልቦም ነፊሖም ኣብ ቅድሚ ህዝቢ ክጭርሑን ኣይረኣናዮምን። እንሆ ድማ እቶም በብውልቂ ኣብ ጀኔቫ ዝወዓልና ኣእላፍ ሰልፈኛታት መራሓይ ክኾነና ይኽእል እዩ ዝበልናዮ ሰብ ሰልፊ ወይ ምትእኻብ ኣብ ሓንጎልና ከይሓፀና ተመሊስና። ቁፅሪ 2 ኣብቲ ናይ ሰማዒ ወይ ድማ ሄሪንግ መጋባእያ ዝተረኣየ ሃጓፍ ዕለት 21 ሰነ 2016 ክልተ መዓልታት ቅድሚ ሰላማዊ ሰልፊ ደለይቲ ፍትሒ ጉጅለ ሰብኣዊ መሰላት ውድብ ሕብራት ሃገራት ንኹነታት ሰብኣዊ መሰላት ኣብ ኤርትራ ዝምልከት ጸብጻብ ሰሚዑ። ኣብቲ ኣኼባ የማነ ገብረኣብን ኣምባሳደር ተስፋ ሚካኤል ገራህቱን ንህግደፍ ወኪሎም ከም ላዕለዎት መራሕቲ መንግስቲ ተኻፊሎም ንዓና ንደለይቲ ፍትሒ ወኪሎም ዝተሳተፉውን ሓያሎ ሰባት ነይሮም እዮም። ካብቶም መደረ ዘስምዑ ኣስማቶም ዝፈለጥክዎም ንኣብነት ናይ ሕጊ ምሁር ዶክተር ዳንኤል ረዘነ፣ ኤልሳ ጭሩም፣ ሰላም ኪዳነን ካልኦትን ዝኣመሰሉ ሰባት ኣለለ። እዚኣቶም ንስለ ሕግን ሰብኣዊ ክብርን በብውልቆም ንነዊሕ ዓመታት ዝተቃለሱን ዝደኸሙን ምንባሮም ዘካታ ኣይኮነን። ንሳቶምን ካልኦት ከምኦም ዝበሉ ኣትኪሎም ዝተቃለሱን ምስታ ናይ ሰብኣዊ መሰላት ጉጅለ ኢድ ንኢድ ኮይኖም ስለ ዝሰርሑን ካዩ ህግደፍ ብማሕበረሰብ ዓለም ናብ ዝኹነነሉ ደረጃ ዝበጻሕና። ንዓኣቶምን ንኹሎምቶም ነቲ ህግደፍ ባዕሉን ብወከልቱን ኣብ ልዕሊኦም ክገብሮ ዝጸንሐ ተነጽሎ ተሃዲድን ጸለመን ፈንጢሶም ኣብቲ ዓውዲ ክነጥፉ ዝጸንሑ ሰባት ንስለቲ ልዑል ኣበርክቶኦምን ሞዮኦምን ክብ ዝበለ ምስጋና ዝግብኦም እዩ። መሰል ሰብ ዝኽበር ግን ፖለቲካዊ ምርግጋእን ንሕጊ ተማእዚዙ ዝኸይድ ስርዓት ምስ ዝህሉ ጥራይ እዩ። ኣብዛ ልዕሊ ሕራነን ትብዓትን ልዕሊ ሰብኣዊ ክብርን መሰልን ፖለቲካዊ ረብሓን ዲፕሎማስያዊ ቀዳምነት ሂባ እትሰርሕ ዓለምና ድማ ተራ ናይቶም ኣብ ምንዳፍ ቅዋም ዝተሳተፉ ሕግን ዲፕሎማስን ዝፈልጡ ምሁራት ተራ ናይቶም ኣብ ብዙሓት ዩኒቨርሲታት ዓለም ከም ናይ ሕጊ መምሃራን ኮይኖም ዝሰርሑ ፕሮፌሰራት ኣዝዩ ልዑል ምዃኑ ክዝንጋዕ የብሉን። ኣብ ዲፕሎማስያዊ ሜዳ እንታይ ተባሂሉ ዘይኮነስ መን ኢልዎ ዝብል እዩ ዝለዓለ ሚዛን ዝወስድ። መንግስቲ ህግደፍ እውን ገበናቱ ንምኽዋል ኣብ የማነን ኣምባሳደር ተስፋ ሚካኤልን ኣይተወሰነን። ሚልዮናት ገንዘብ ከፊሉ ብዙሓት ናይ ሕግን ዲፕሎማስን ምሁራት ደቂ ወጻኢ ኣዋፊሩ ምንባሩ ሰሚዕ ኣለኹ። ኣብቲ ገበናት ህግደፍ ዝተሰምዓሉ መጋባእያ እምበኣር ተራ ናይቶም ሕግን ዲፕሎማስን ዝተምሃሩ ፕሮፌሰራት ብፍላይ ከዓ ናይቶም ገዳይምን ፍሉጣትን ሰባት ዘይምንባሩ ሓደ ዲፕሎማስያዊ ሃጓፍ ምንባሩ ዘካታ ኣይመስለንን። እዚ ድማ ሓደ ካብቲ ዕዮ ገዛ ደለይቲ ፍትሒ እዩ ባህላየ። ኣብዚ ብንጹር ከስምረሉ ዝደሊ እዚ በዛ መርማሪት ሽማግለ ዝቐረበ ንገበናት ህግደፍ ዘቃልዕ ጸብጻብ ህልቂት ናይቶም ኣብ ባሕሪ ዝተሓሉን ኣብ ምድረ በዳ ዝሓረሩን ኣሕዋትና ኣብ ማሕበረሰብ ዓለም ዝፈጠሮ ስምባደ እምበር ዲፕሎማስያዊ ስራሕ ናይቶም ንለውጢ ንሰርሕ ኣለና ንብል ሰባት ጥራይ ዘይምዃኑ እውን ክንፈልጥ ይግባእ። ቁፅሪ 3 ፖለቲካዊ ባዶነት ኣብ ውሽጢ ስርዓት ህግደፍ። ብዛዕባ ፖለቲካ ኤርትራ ክንዛረብ ከለና ንፖለቲካዊ ኩነታት ህግደፉን ዝድህስስ ምዃኑ ርዱእ መስለኒ። ብዛዕባ ለውጢ ኣብ ንዛረበሉ እዋን እቲ ስርዓት ካብ ውሽጡ ንዝግበር ለውጢ ምድህሳሱ እውን ኣገዳሲ ስለ ዝኾነ ብዙሕ እዋን እውን ነቲ ስርዓት ሓሊኾም ሒዞሞ ዘለዉ ቁንጣሮ ሰባት እዮም ክበሃል ይስማዕ እዩ። እቲ ስርዓት ኣብ ውሽጡ እውን ብዘይካ ኢሳያስ ብውልቂ ዝኾነ ንስልጣን ኮነ ንለውጢ ንዝጥምቱ ሰባት ኣቐዲሙ ብምጽናት ፖለቲካዊ ባዶነት ከም ዝፍጠር ገይሩ እዩ። ንኣብነት ካብ እዋን ብረታዊ ቃልሲ ትሒዙ ምስ ላዕለዎት ሓለፍቲ ግንባርን መንግስትን ጥቡቕ ርክብ ዝነበሮ ዳን ኮኔል ዝበሃል ኣሜሪካዊ ኣብታ ትዕቢት ጎልያድ ትብል ናብ ትግርኛ ዝተተርጎመት መጽሓፉ ብፍላይ ቤት ጽሕፈት ፕሬዚደንት ፖሊሲ ዘርቅቓ ምስ ካቢነ ሚኒስተራት ርክብ ዘይብልን ተማዓደውቲ ክፍልታት ኣለዎ። ኩሎም እዚኣቶም ጸብጻቦም ብቐጥታ ናብ ፕሬዚደንት እዮም ዘቕረቡ ይብል እሞ ኢሳያስ እዘን ጉጅለታት ንሓድሕደን ከም ዝተፋነና ብምግባር ስልጣኑ ብዘይሓታት ይቕጽል ኣሎ ክብል ይገልጽ። ገጽ 172 እቲ ፖለቲካዊ ሃጓፍ እምበኣር ኣብቶም መተካእታ ክፈጥሩ ዝግብኦም ተቃወምቱ ጥራይ ዘይኮነ ኣብ ውሽጡ እውን
ህግደፍ ንኢሳያስን ውሕዳት መሻርክቱን አልዩ ክቕጽለሉ ዝኽእል ፖለቲካዊ ውዳበ ይኹን ትካላዊ ኣሰራርሓ የብሉን። ቁጽር 4 ባዶነት ናይቲ ኣብ ኣዲስ ኣበባ ዝቖመ ባይቶ ቁርብ ዓመታት ይገብር ኣባላት ተጋድሎ ሓርነት ኤርትራ ብዝነበሩ ሰባት ዝዕብለል ኣብ ጎረቤት ሃገረ ኢትዮጵያ ናይ ተቃውሞት ባይቶ ቆይሙ ነይሩ። እዚ ባይቶ እዚ ነቲ ፖለቲካዊ ሃጓፋት ክትክእ ዝኽእል እንተኾይኑውን ኣብ ትዕዝብቲ ኣትዩ ብዙሕ ሰብ ይከታተሎ ነይሩ እዩ። ኣባላቱ ግን ብዙሕ ከይሰጎሙ ግዳይ ናይቲ ዝቐደመ ቅርሕንታቶም ብምዃን ንሓድሕዶም ክካሰሱን ክወናጀሉን እዮም ተራእዮም። ልዕሊ ኩሉ ግን ኣብ ሕቶ ቅዋምን ሕቶ ምሕደራ ሃገርን ዘይኮነስ ኣብ ሕቶ ታሪክ ዓዋታ ኣብ ዝተዋሃበ ርእይቶ ጥራይ ክብተኑ ምርኣይ መረጋገፂ ፖለቲካዊ ባዶነት እዩ። እዘን ዘለዋና ብውልቅን ብማሕበርን ዝውነና ናይ ዜና ማዕከናት ንሃጓፋት ፖለቲካዊ መሪሕነት ተኪአን ሰሪሐን እየን። ራድዮ ኣሰና፣ ራድዮ ኤረና፣ ራድዮ መድረኽን እቲ ካብ ኢትዮጵያ ወይ ድማ ትግራይ ዝዝርጋሕ ራድዮ ወጋሕታን ኩሎም ብሓደ ድምፂ ልዑል ኣተኩሮ ሂቦም ነቲ ሰላማዊ ሰልፍታት ስለ ዘቃልሕዎ ኣብቲ ዝግበር ፖለቲካዊ ጎስጓስ ብዙሕ ሃጓፋት ሸፊኖምን ነቲ ውዕሎታት ኣቃሊሖምን እዮም። እዚኣቶምን ንኹሎም መርበባት ሓበሬታ ኢንተርኔትን ክብ ዝበለ ምስጋና ዝግብኦም እዩ። ንኹሉ ብልጫታትና መዝመዘ መተካእታ ኮይኑ ስልጣን ዝርከብ መሪሕነት እንተዝህልወና ድማ ሽግር ህዝብና ኣብ ዓመታት ዘይኮነስ ኣብ መዓልታት ምተፈትሐ ነይሩ። እዚ ዝገለጽክዎ ንፖለቲካዊ ውዳበን መሪሕነትን ዝምልከት ሃጓፋት እምበኣር ኣብቲ ንፖለቲካዊ ለውጢ እነካይዶ ዘለና ጉዕዞ ዓብዪ ብኩራት ከም ዘሎ ከነጽር የፈቲነ። ፖለቲካዊ ለውጢ ድማ ብዘይ ንጹር ራእይ ዝውንን ሕጊ ዝማእከሉ ተሪር ዲሲፕሊን ዘለዎ ተባዕን ብሱልን መሪሕነት ዝረጋገጽ ኣይኮነን። ከምዚ ዝበለ መሪሕነት ድማ ኣብ መሬት ካልኦት ኮንካ ባዕልኻ ብዝተሰማማዕካሉ ሕጊ ዘይኮነስ ብሕጊ ናይ ካልኦት ሃገራት እናተዳናኻ ዝፍጠር ኣይኮነን። እኳ ደኣ ፖለቲካ ስደት ንስሳዓትን ተበለፅትን ከም ዘርብሕ ዝሓለፈ ተመኩረና ምሂሩና እዩ። ብዝለዓለ ደረጃ ከዓ ኣብቲ ኣብ ጀኔቫ እስራኤልን ኢትዮጵያን ዝተገበረ ሰላማዊ ሰልፍታት መተካእታ ዝኸውን ፖለቲካዊ መሪሕነት ዘይምጽንሑ ዝህልዎ ሳዕቤናት ብንጹር ተራእዩ። መተካእታ ዝኸውን ዱልዱል ፖለቲካዊ መሪሕነት ጸኒሕና እንተዝነብር ነቲ ዝተረኸበ ብልጫታት ክጥቀመሉን ንፖለቲካውን ዲፕሎማስያውን ተነጽሎ ህግደፍ መዝሚዙ ነቲ ቃልሲ ንቅድሚት ከሰጉሞን ምኽኣለ። ካብ ሕልፍና ተማሂርና ድሕነት ህዝብን ሃገርና ቀዲምና ውዳቤና ሓይልና መተካእታ ንፈጥረሉ እዋን ድማ ሕጂ እዩ። ብኸመይ ግን ውዕሎ ጀኔቫ ዘነጸሮ ጉዳይ እንተልዩ ክሳብ ሕጂ ክንከዶ ዝጸናሕና ሓደ ሕድ ናይ ምክሳስ ጉዕዞ ንጹር ዝኾነ ፖለቲካዊ መስመር ዝሓዘ ዘይምንባር እዩ። ኣብቲ ዝነበረ ናይ ቃላት ዳርባውን ከም ናይ ገድሊ ዕድሜና ንነዊሕ እዋን ክንዛረበሎ ዘይከኣልና ኣብ ውሽጥና ተወጢሩ ዝጸንሐ ሓቂ እዩ ዝበልናዮ ሓሳባት ኢና ከነውፅእ ጸኒሕና። እቶም ተጋደልቲ ዝነበርና ነቶም ኣብ ላዕለዋይ ጽፍሒ ናይ መሪሕነት ዝነበሩ ሰባት ብሰንኪኹም ኢና ኣብ ዝበፂሕና ብምባል ኣብ ጥራይ ባይታ ብቕትለትን ገበንን ብምኽሳስ ክንጽሎም ጸኒሕና። እቶም ኣገልግሎት ዝነበሩን ሳዋ ዘይወረዱ መንእስያት ድማ ኣሕፍስ ኣቢሎም ኩሉ ተጋዳላይ ገበነኛ እዩ፣ ህዝባዊ ግንባር ሽፍታ እዩ ነይሩ ክሳብ ምባል በፂሖም። ውፅኢቱ ድማ እነሆ መእሰር ዘይብሉ ማዕዶ ኮይንና ጠርነፍቲ ተሳኢኖም ውዳቤ ሃሲሱ በብዝመስለካን በብውልቅኻን ጉዕዞ ኮይኑ ካብዚ ዝረበሐ ድማ ስርዓት ህግደፍ ጥራሕ እዩ። ብዘይ ሕብእብእ ኩሉ ዝተባሃለ ሓሶት እዩ እብል የለኹን። ኩሉ ሓቂ ክኸውን እውን ግድን ኣይኮነን። መስመር ፖለቲካ ዝተኸተለን ኣብ ፖለቲካ ንዝረኣዩ ፖለቲካዊ ግርጭታት ኣብ ምፍታሕ ዝሕግዝ ግን ኣይነበረን። ሎሚ ማለት ድሕሪ ጉዕዞ ጀኔቫ ድማ ንድሕሪ ተመሊስና ፖለቲካዊ ቃልስና እንግምግመሉን ዳግማይ እንቕይሰሉን እዋን እዩ። ንህግደፍ ዝመስል ዳግማይ ውልቀ ምልኪ ከይነግስ ኣብ ኣመራርፃን ኣቃውማን መሪሕነት ክንጥንቀቕ ግቡእ እዩ። ማዕረ እዩ ድማ ንኹሎም አንጻር ህግደፍ ደው ዝበሉ ውልቀ ሰባትን ባእታታትን ከከም ዓቕሞምን ኣብቲ ቃልሲ ከበርክትዎን ክጻወትዎን ዝኽእሉ ተራን ክንቅበሎም ግቡእ እዩ። ካብ ሕሉፍ እምነትን ፍርሕን ወፂና የማነ ጸጋምና ጠመትና ክንከይድ ግድን እኳ እንተኾነ ሕጂ ዘለናዮ መድረኽ አንጻር ህግደፍ ኩሉ ዓቕምታትና ከነዋህድ እምበር ንሓድሕድና ምንኽኻስን ምንጽጻልን ዘፍቅድ ኣይኮነን። ለባም ፖለቲካ ክንክተል መድረኽ ይሓተና ኣሎ። ውዕሎ ጀኔቫ 23 ሰነ ድማ ነዚ ሓቂ እዚኣ ኣነጺራ። እዚ ግን ብጽቡቕ ድሌት ጥራይ ወይ ብምህለላን ጸሎትን ጥራይ ዝፍጸም ኣይኮነን።
እቶም ናይ ምምራሕን ምውሃድን ዓቕሚ ጥራይ ዘይኮነ ስሙን ዘጥሮይ ሰባት ሕሉፍ ጽልእን ቅርሕንትን ኣወጊዶም ብሓባር ክሰርሑ ቁርባት ክኾኑ ጥራይ ዘይኮነ በብውልቆም ተበግሶ ክወስዱ ይግባእ። እቲ ብሓባር ንምስራሕ ዝውሰድ ተበግሶ ግን ኣብ ውሑዳት ላዕለዎት ሓለፍቲ ከይተሓፅረ ንኹሎም ኣብቲ ቃልሲ ዘለዉ ሰባት ክፉት ኮይኑ ምስኣቶም እናተማኸርካን ጥራይ ምስ ዝግበር እዩ ኣድማዕ ዝኸውን። ቀሊል ሓገዝ ስለ ዘየለ ኩሉ ኸበርክት ዝኽእል ክሕቆፍ ይግባእ። እቲ እንገብሮ ምጥርናፍ ተመሊሱ ከይሃስየናን ብሃሳትን ተበለፅትን መታን ከይጭወን ግን ኩሎም ኣብቲ ጥርናፈ ዝኣትዉ ኣካላት ዝሳተፍዎ ንኹሎም ርዱእ ዝኾነን ፕሮግራም ክንሕንፅፅ ይግባእ። እቲ ዝሕንፀፅ ፕሮግራም ህዝቢ ክሕልዎን ክጣበቐሎን ዋንኡ ክኸውንን እንተኾይኑ ግን ብናይ ገዛእ ርእሱ ክትዕን ተሳትፎን ምስ ዝጸድቕ ጥራይ እዩ። ኣብ መወዳእታ ንኹሉ ኤርትራዊ ብፍላይ ድማ እቲ ደላይ ፍትሐ ዝብል ብዕቱብ ክሓስበሉ ዘለዎ ጉዳይ ኣሎ። ኣብ ቦታ ምልኪ ሕጊ፣ ኣብ ቦታ ስደት ርግኣት፣ ኣብ ቦታ ምጥርጣር ምትእማን፣ ኣብ ቦታ ድኽነትን ሸቐልቀልን ዕረፍትን ርግኣትን ክመጽእ እንተኾይኑ ዱልዱል ውዳበ ምግባር ከድሊ እዩ። ህዝቢ ኤርትራ ብምሉኡ ንለውጢ ተበጊሱ ከም ዘሎ ኣብ ጀኔቭ እስራኤልን ኢትዮጵያን ኣብ ዝተገበረ ሰላማዊ ሰልፍታት ኣመስኪር እዩ። እንተኾነ ኣሽሓት ተኣኪብና ንጨርሕ ብዙሕ ኣኼባታት እውን እንተተኻየደ ንህግደፍ ዝትክእ ፖለቲካዊ ውዳበ ክሳብ ዘይሃለወ መሰረታዊ ሽግር ኤርትራ ዝፍታሕ ኣይኮነን። ጓነት ኮኑ ወጻእተኛታት ሽግርካ ፈሊጦም ዓገብ ክብሉን ምድንጋጽ ከርእዩን ሓጋዝ እዩ። ወጻእተኛታት ኣዕሩኽ ክህልውና ብፍላይ ፍሉጣትን ጸለውትን ሰባት እውን ብልጫ ኣለዎ። ፖለቲካዊ ውዳቤኻ ተዘሪጉ ትጽቢትካ ካብ ናይ ካልኦት ምድንጋጽ ጥራይ እንተኾይኑ ግን እቶም ተደናገጽቲ ዝነበሩ ኣብ ክንዳኻ ምስ ኣተዉ ጉዳይካ ካብ ኢድካ ምስ ወፀ ኣፍካ ዓቢሶም ንባዕሎም ናብ ዘረፍቲ ተቐይሮም ዝደለይዎ መደባት ከተግብሩ ዝኸልክሎም የለን። ታደሰ ኺዳነ በርሚንግሃም حوارو كين وتسع كين قنفته وانا البيت كين قوانات أغميك وانا زور سلسلة فقري برقو ولادنا بدأولو صدقا قال اتولي لاتنا حلال بدك يتنقاط برهان لا حلا وعودات قنبر قطات كن شك قول الله صغتنا يمكن سمير تحلنا تحل الله نني غمرب كن أسيلينا تم باتنا الله أهواتي لك يتنعد كم ورقاب جدي أبحى وزنفلي أبزز لنا عدينا عابلنا حديد نسالي أمنني قبرهم ويانا أسل لنا حالالي أحواتي لك تنعد كبور قابلتي أبحاوز نفلي أبزز لنا عدينا عابلنا حديد نسالي أمنني قبرهم ويانا أسل لنا حالالي كرت سكاكي تبقي تزبرك شماغي تغمي فزبقول الدقي كي تغمرر فزنخلت كتلت كي تداخل لازم لنا ما خير نسمر دلنا
نتازب دلنا نتصاور نسمر دلنا نتحانقر تحاسس بنا تهبتمو ويودي خدمتنا شبوختمو تحاسس بنا تهبتمو ويودي خدمتنا شبوختمو تحاسس بنا تهبتمو ويودي خدمتنا شبوختمو ملسي نناي دكتور أسمرهم لقسه أبكد معلم نحق دفينو نسقاي هزبي ارتراز خحادة مدرة أنصار تصاب كوميشن أوف إنكوايرينج بعقباي قبر مدهن كامبريدج ماساتشوستس سمين أمريكا حملة 15 كلتشحن 16 بروفيسور أسمرهم لقسم من مكوا بأكال زين فالت انتخونا بتيس نسب مبقولن معبالن موياخا ويدما أنتروبولوجيست بمعدو أباخالو عل كبرن حابنن كم زنبرني كحبرك فتوم انت خونقن أنصار كله سبعو مسل هزبخا دو بمبال أبتحتي فاشستاوي والكملاخي إسياس كتنبركخ سلازمرتكا نزنبرني كبري بليل كايو ترايزي كوناس مريز كايو خبلكا خل كمون زغحاد كايو هزبخام ناهيك دف حسوتات كسمع حمام رئيس سلازفتر اللي نتيح لنا خان والكملاخي إسياس شيت كان رئيسخا زقالع كالو ناي سنة 21 كلتشحن 16 أب جنيفا زهاب كايو حسور مدرخا دونجي سلسمعكو دونجي ملسيه بك اللهم نتا اوان اغيلو بهزب تفنفين زلو فاشتاوي والكملاخي إسياس نفرق زمن كقبره هردق زبلام وترو كابس تقبرتلو دميقا بولوغ تبل حقي أب كدما علم كتدفنا تلايخكا أب قدسكا خدقج بكار ايام بزخونم قدمنا بتناتي رئيتو مئتاوي أب جنيفا زهاب كايو زربا منتي أب لب هزبخا سفيرو نتاريخ كسن دلكا إنهو كاب قالكا قوليبه قال نقالو أب صحف أسفير الكام بتعمي تحقشم أب زمتيه نزخلو بمرأي
ካብ ኩሉ ኤውሮጳ ተኣኪብኩም ከምዚ ክትገብሩ ከለኹም ንኹሉ ኤርትራዊ ዘኹርዕ እዩ ሕጂ ኣነ ኣብ መጻጻይ ካብ ኤርትራ የመጽ ብቐጥታ ነዚ ናይ ዓዲ እንግሊዝ ዝግበር ዘሎ ክልተ ኣኼባታት ሓደ ቅድሚ ትማሊ ነይሩ ሓደ ከዓ ኣብ ዝመጽ ዘሎ ወርሒ ክግበር እዩ ክልቲኡ ከዓ ንኤርትራ ዝምልከት እዩ ሓደ ብዛዕባ መሰል ደቂ ሰብ ኮሚሽን ኦፍ ኢንኳይሪ ዝገበርዎ ምርምር እዩ ንሱ እቲ ኣኼባ ክግበር ኣይተኻእልን ብተቃውሞ ሌዲ ኪኖክ ነቨር ኒል ዳውን ዝብል መጽሓፍ ኣብ ሜዳ ኸይዳ ዝጸሓፈት ሰብያ ሕጂ ጸላኢትና ኮይና ንስርዓት ውልቀ መላኺ ኢሳያስ ማለትካ እዩ ዓንቂፋትና ስለዚ እቲ ኣኼባ ካብ ፓርላማ ወጻኢ ገይርናዮ ተኻይዱ ጽቡቕ ከይዱ ካልኣይ ኣኼባ ከዓ ይመጽእ ኣሎ ኣብኡ እውን ክሳተፍ እየ ሕጂ እቲ ዝዓበየ ዕላማና እንታይ እዩ ነይሩ እዚ ኮሚሽን ኦፍ ኢንኳይሪ ሺላ ኪታሩት ደራሲ ጽሒፋቶ ዘላ ብዛዕባ ኤርትራ ኣዝዩ እተጋገየ ግጉይ ዝኾነ ጭብጥታት ዘይብሉ ክስታት እያ ኣቕሪባ ዘላ ስለዚ ንዕኡ ኸነፍርስ ምሁር ኤርትራዊ ኩሉ ክስለፍ ኣለዎ ነዚኣ ንኽገብር ዓቕሙ ኸበርክት ንምንታይ ንሳ ጽሒፋቶ ዘላ ከክፍኡ ኣብ ኤርትራ ሃለው ኢላ ንዘሎ ስደተኛ ኩሉ ደልያ 450 ዝኾኑ ሰባት ኣዛሪባ እዚኦም ከዓ እንታይ እዮም ስደተኛታት እዮም ንኣሳይሎም ክረኽቡ ዝጽዕር ዘለዉ ሰባት እዮም ነዚኦም ክትሓቶም ከላ ብዛዕባ ኤርትራ እንታይ ዓይነት ሓበሬታ እዮም ዝህቡ ፈትዮም ኣይፈትዮም ንኤርትራ ኸጸልምዎ ኣለዎም ከፊኡና ተቐጥቂጥና ተጨፍጪፍና ክብሉ ኣለዎም እዚ ሓበሬታ ኣይኮነን ክሲ እዩ ብኣቶም ወገን ስለዚ ንሳቶም ዝከኣሎም ይግበሩ ምእንቲ ዕድል ክረኽቡ ንሳ ግና ነዚ ኸም ሓበሬታ ክትወስዶ ይግባእ ነይሩ ኣብ ክንድኡ ነቶም ኣሳይሎም ዝረኸቡ እንተተዛርቦም ካልእ ዓይነት ሓበሬታ ምተራኸበ ብዛዕባ ኤርትራ ስለዚ ንሳ ኣይትግበሮ እምበር ኣነ ባዕለይ ክገብሮ ወሲነ ኣለኹ ነዚ ካልኣይ ከዓ ከረዳእኩም ዝደሊ እንተሎ ክልተ ኣህግራዊ ሕግታት ኣሎ ንዓና ዝምልከት ንሳ ተጠቒማትሉላ ሓደ ከዓ ዕሽሽኢላ ሓሊፋቶ እያ ንምንታይ ኢንተርናሽናል ኮንቬንሽን ኦፍ ሲቪል ኤንድ ፖለቲካል መሰል ናይ ምዝራብ መሰል ናይ ኣኼባ ነዚታት ዝምልከት እዩ ንውልቀ ሰባት ዝምልከት እዩ እቲ ካልኣይ ግና ኢንተርናሽናል ኮንቬንሽን ኦፍ ኢኮኖሚክ ሶሻል ኤንድ ካልቸራል ላይፍ ዝብል እዩ እዚ ከዓ እቲ ዝዓበየ ዓወታት መንግስቲ ኤርትራ ዘመዝገቦ ኣብኡ እዩ ማለት ናይ ህዝቢ መሰል ከኽብር ይፈቲኑ መንግስቲ ኤርትራ ነዚ ኩሉ ሸፊናቶ ሓሊፋ ስለዚ ንሕና ብክልቲኡ ሕግታት መልሲ ክንህባ ኢና ብኡ ከዓ ነቲ ገይራቶ ዘላ ክስታት ከነፍርሶ ክንፍትን ኢና ንሓዋሩ ከዓ እቲ ንሳ ሸፊናቶ ዘላ ኣብ ሜዳ ጥዕና ኣብ ሜዳ ትምህርቲ ኣብ ኢንፍራስትራክቸር ወይ ድማ ትሕተ ቅርጺ ኣብ ዲጋታት ምስራሕ እዚ ኩሉ ድኽነት ንምውጋድ ዝተገብረ ጻዕሪ እዚ ኩሉ ዝተገብረ ጻዕርታት ዋላ ሓንቲ ከም ቁም ነገር ገይራ ኣይትሪኤን እያ ስለዚ እዚ እዩ እቲ ዝዓበየ ጌጋ ንሕና ከዓ እዚ ኣቦትኡ ኣሎ ኣይንገድፎን ኢና ኩላ ኣብ ዓለም ዝዝርጋሕ ክንገብራ ኢና ነዚ ጌርና ኩላትኩም ክትተሓባበሩና ተስፋ ንገብር በብወገንኩም ፈትኑ የቐኒየለይ ብምባል ዘረባኻ ዛዚምካ ንሰማዕቲ ከብርሆ ዝደሊ ዝተዛረብካዮ ሓንቲ ኸይገደፍኩ ተርከም ዓተር ገይረየ ጽሒፈዮ ዘለኹም ዘይኣመነ ነዚ ጽሑፍ ሒዙ ንዘረባኻ ክሰምዖ እዕድሞ ብዝኾነ ቃልካ ዋላ ብናይቲ ብሓሶት ባህሪ ዝተመኰረ ደረጃ ህግደፍ ካብ ልቢ ዝወፀ ከም ዘይነበረ ዘነጽር ኣዝዩ ድኹም ዘረባይ ነይሩ ክብለካ ደሊ ከምቲ ኣብ ሚሐ ዝፈሰሰ ማይ ክዓቁር ዘይክእል ኣብ ኣእዛንቶም ክትሓባበሩ ትላበዎም ዝነበርካ መንነቶም ዝሸጡ ዝዓቆረውን ኣይመስለንን ነዚ ክትግዕታ ዶ ትርህፃ ዝብል ብሂል ኣዴታት ዶ ሰሚዕካ ትፈልጥ ነዚ ሓቅነቱ ዝነደየ ዘረባ ከተስምዕ ንጀኔቫ መኻድካ ንጎይታኻ ኣይሐጐስካዮን ምናልባት ነቲ የማነ ህበይ ሰዲድዎ እንተዝኸውን ብሓሶት ተሳሓለት መልሓስ ስለ ዘላቶ ንሱ ዶ መሓሸ ነቲ ሓቂ ኣብ ናይ ምዝምባዕ ፈተነም እምበር እኳ ሎምስ ኣይከም ቀደምን ሓቂ እናሓደረ ይኹላዕ ከም ወርቂ ሓቅን ወጋሕታን እናጸንሐ ይግለጽ ከም ዝበሃል ቃልዕ ዝወፀት ሓቂ ደጊማ ክትቅበር ፍጹም ዘይሕለም እዩ ከም መሰነይታኻ ካብ ኢትዮጵያ ዝተለቀሕዎ ዶክተር መሐመድ ሓሰን ዝተባሃለ ምናልባት ሶማላዊ ኢትዮጵያዊ ወይ ድማ ካልእ ብሄር ይኸውን ብዛዕባ ታሪኽ ቅድሚ ፌደሬሽን ታሪኽ ሰውራ ኤርትራ ብፍላይ ናይ እዋን ሻድሻይ ወራር ክምህር ፈቲኑ ንህዝቢ ኤርትራ ታሪኽና ክምህረና ያይ ወይ ጉድ ዘመን ሕልፈት ዘየምጾ የብሉን ናብቲ ክልተ ሕግታት ዝበልካዮ ብዛዕባ ንሰብኣዊ መሰል ዝምልከት ሰነዳት ሕብራት ሃገራት ማለትካ እንተኾይኑ ኣብ ቁጥሩን ስሙን ዝተጋጋኻ መስለኒ ነተን ክልተ ክትብል ከለኻ ነተን ብ1966 ዝጸደቓ ማንታታት ማለትካ መስለኒ
نتبخر أواج سبعو مسلجن قوسي خيو كتحلف فتينكا أتمنتاي عنكت بعنكت بفاشتاوي والكملاخي إسياس قويتا خاطا جايسو بكوميشن اوف انكوايري زخصصه لزلو حيال ادماساو حق سلازخونيو اتي بجيغا سم السماخايو كلتا زرزر سندات سبعو مسل نتمسرت ادماساو اواج سبعو مسل بسفيحن مقلات زوصه سلستيو كفلال زي خيل نملات سبعو مسلات زرغاغص سنداتيو سلازي بفاشتاوي والكملاخي إسياس ابيرترا تجاهيس زلو مسلات بغبو كتردا انتر ادليخا نسلستيو كتنبون مستي ابايتا زلو صلمات حزب ኤርትራ زاميدكا كتريون امحصنكا بزخونه اتي غوسي خايون بجيغا سمي خايون زحلفكا سندات ادماساوي سبعو مسل زياده كبرهالكا انهم قطر 1 Universal Declaration of Human Rights ادماساوي اواج سبعو مسلات 1948 قطر 2 International Covenant on Civil and Political Rights ويدما اهغراو سممع اب برغيساون بوليتيكاون مسلات 1966 قطر 3 International Covenant on Economic, Social and Cultural Rights أهجروا سممع أبقطباون محبراون بهلاون مسلات 1966 نزي أبلع على تتقصى أدماساوي سبعو مسلات الزميد كام أنت غتريو أبقد مع عين خاب فاشتاو والكملاغ إسياس أبلع لهزب زتفتسم جبنات كابك ألاي بجلفا فيك بلالكام قطر 1 قتلت أكال سنكولان قطر 3 معصاو انكو اسمرا يونيفرسيتين ويعان زسعبو إسابعوي موت تمهرون مخنان منسي ندنقرنان وفر بارنتن قطر 3 ترجم ألبو أصناتو كينات مس يمن مس سودان مس إثيوبيا قطر 4 قطرهم زي تفلت أبغداو قدم أسر تزما سنون زموتن زلو نصوحات زيقاتات قطر 5 أب فتنة سجردوب كم انسسا هادن بتملكة اللي زودقو منسيات قال يوم مسكحي كالوت كخونم انتي كاب استقتل لبوتا تلعيلهم أو أفدق معسكر كم ستحو بعين مسكر تناقريو كندك واني خونم قطر 6 أب مدرباداتات سهران سيناين استفقوا عشحات أب سيناي بقاويات قار نفسهم زخفلون تقويحهم كلاليتهم نعداقا زوردن قطر 7 أب ماكالاي بحرين علم زسنبدا نايلام بيري زهلكيت قدميون دحريون زهالقون زهالقو زلون كيرسعنام أفريقيا حبرت ناي حزن معالتات زوسنلو فاشتاوي والكملاخي إسياس جن كي حفر زي تفلتو ناي أفريقيا سدتنياتات كبل مزرابون رئيساتاتهم عداتيو كي كبر زخلكلن قطر 8 حزب ኤርትራ أب كتما ليت تنسيو أب مسرع نباني نلامبا نماي علتاو هيوتو يحلفو مهلاوم قطر 9 مبراهتي أب مونغو طفياتن عديتات دكن كعنقلا بحق حيزن فقود غزا زسنكتن كدليا زحلفو حصر قطر 10 حزب ኤርትራ بسئنت بوقع حكمنان سئنت مدهانيتن كحوي كاب زخل حمامات يموت مهلاوم كندي مخن بلوم أب ኤርትራ زي تسنى دنبر زي تفصم جبن يلبون حزب ኤርትራ أب عالم موارادرت بزي بلو چقوانا خصنت تسفى معبالي خون زنبرو منسي ولدو بخيناتن ماسرتن بسدتن مبتتانن تبحقيقو نمحبراوي مدربدان تقالي عزلا ኤርትራ نارآخا أب تمهرتي أب تعنا أب تحت قرصي منغسي ኤርትራ ازخا اتزعبي عوتات منغسي ኤርትራ زمزغبو اويو الكاخي حفركم صباح نغو أب قدم حزب زحتكا طلمت مهور مخانغن ايترسع كم بعد مزدفاكا بموياخا عبصغ هاجركا زخونكا بليقنتاو نصهناخا وي دما انتلكچوال انتجريتي گن ساني فاشتاوي والكملاخ إسياس بملحسكا أب مصراق أب قدم حزب ኤርትራ حزب عالمن تفاكا زلمصكا زيغا مخانكا حزب ኤርትራ درب حزن خونكا بمركابكا مسغويتاخا أبناي تاريخ غحاف كدرب ممراصكا غبو بوتاخا يو انت خونا گن نحزبها يقريتا حاتيتكا نسترف عدميخا نصيحكا بمتكلاوي ليقنت كتغلغلو زحاشا اماراص مخانو تسحتا يمسلنن اتمرچاخا ابيدكايو تبعات طراي زحتكا بريزيدنت ابراهام لينكولن حدا سب عشا خبلكا حدا نغريو بعلخا افكا بمخفات كترغاغصو گن كال نغريو إلي يبحال نخمزي كماخا أب غزيو نزنبرو مهورات عاشو بمقرام استزاربو مسغزي زي حاسس لبونايو أبهلنا ونكو مسغزي زي حاسس لبونا حزل مسلاتات كم زلنا كم بهلاوي أنتروبولوجيست مهور تفلطو إيخا أتي مسناي بريزيدنت أبراهام لينكولن قال زسامة عبنت مسلا قداموت عشا خمي الله عشا سدحان الله زمد عشا خفي والله كمون حاسوتنا حدا علات أصوت ويدما واقع نزل عالم فخصت يبهاليوم
عين علو حماق معلتو وعلكا دكتور اسمرم لقسم ننبار هاجرن هزبن كحيدكا نحلافي فنفونن فاشتاوي والكملاخ إسياس كتنبركاخ نخبر ولا دخل تصرف مخانو دو زحبركا حد لبان بيتسب ويعركسي إنكام أبوش تزا هزبان خينا برز تفرد الله تكال هاجرنا نبركا حساب كان ناي مقلاتس كونه ناي مقبأن من قصاص نحرنت زي بالكاتراي زي كونه أبحان قول كازلو كون فولتينا النابلة سبعونت مقفاف ويدما ديهيومانايز كما زانا قعز تكملو فاشتاوي الكملاخي قويتاخا نعان جنيفا خيركا بزلوكا عقمي حاسيخا نناي كوميشن اوف انكوايري وساني نمقوام مدر سلازبلكا كابزاز اللغوات انفاس ألبا هيوتسي ولا نحطير اوان بحاسوت انتستنفسكو اي كفأننيو إلكاز تقبل كايو تمثل أبزن هالكا قل أفوز تدفئ ترى مهور كم مهور قدن تفلطيخا جنكا انت كافلكوخا اي كفن نقبنات أمريكان إسرائيلن ديوش ولد زلو سقط كيبل زكالع بروفيسور ناوم چوميسكي حلافنت مهور نحق مقلاح نحاسوت منغست مقلاع كبل قليص والله نسخا نزقل قول افو دفيكا نحق مدفان نحاسوت منغست مقلاح غيركا يلخا نتي ابز عالم هلاوي خاب زبق علو ساعات بخبرن بوعي نبعتن كفان وكاز قباز نبره صقا فقر حزب خارجيسكا بعلخا بدوكا موتكا مواجكا احزنلكا اتم اسركا زختل زلو مهورات زيغاتات ايرترا كابزنات كاتماهيروم مس حزبم كعرقو كزخاخرو مدلي بسمتي كل الزرزر كلكا ابقد معينخا نبر هيوت حريمو قداي سقاين مكران طفاتن كوين زلو حزب ايرترا عقب بلكا كبر قبراوي زخرن سواتنا سلام رهوان كسفن ملكي فراس فتحينغس قبل عتيب غزاي دمز قبله الشمن عوي مو حد زلمله بيكوت القمر حبرنا غيره على زتاله سبي النابله اكل ياكل الحرق يقدر سبي تفعلون عقب بالبل اقحم اسكوينو زقزاز الشمت فطر ود ادم يقبو خبرت عقب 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 تلعل له حزبك تلعل له حزبك تلعل له ولدك خطف غلو حوها خطف غلو كزي كفله نفتحن قوامن حدرجة قانما تآمن زي تكبر قبل آتي بيتنا أكل يأكل صلى سعلوت قبل زآمن ما يكم زحافن حبرنا فحيتو زمرنا يتمنى كسنتها زعدي قدم زوطنا عقب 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 تلعل له حزبك تلعل له حزبك تلعل له فتح باخك هاسقلو مسك باخك هاسقلو